ጉዕዞ ሜስን ባርሳን ዘብቃዕ ይመስል ብዙሓት ክትኣምኖ ዘጸግም ዜና ከም ዝኾነ ይዛረቡ ግና ባርሴሎና ምስ ዘለዋ ቁጠባዊ ቀውሲ ንሜሲ ምስኣ ከም ዘይተቐጽሎ ብዕሊ ገሊጻ ሜሲ ብወገኑ ውዕሉ ከም ዘየናውሕ ሓቢሩ ነዊሕን ብዙሓት ጽቡቓት ጊዜያት ዘሕለፉ ሜስን ባርሳን ምፍልላዮም ኣረጋጊጾም ገና ወዲ 13 ዓመት ንእሽተን ከሎ ሜዳ ባርሴሎና ዝረገጸ ሜሲ ባርሳ በዓልቲ ውዕለቱ ምዃና ኩሉ ግዜ ምስ ገለጸ እዩ ብፍላይ ካብ ቁመቱ ንኸይውስኽ ዓንቂጽዎ ዝነበረ ሕማም ኣናጊፋም ካብቶም ዘይትክኡ ተጻወትቲ ዓለምና ምዃን ዘኽኣለቶ ባርሳ እያ ሜሲ እውን ኣይሓመቐን ውዕለቱ ብዝግባእ እናመለሰ እዩ ነይሩ ክሳብ ባርሳን ሜስን ሓደ ሽም ዝመስሉ ክብራ ዝሓለወ ተጻዋታ እዩ ምዛጋንታ ብምዃን ዘይረኸበ ክብሪ የለን እንተተባህሉውን መገናን ኣይኮነን ምስኣ ኣብ ዝጸንሐለን 21 ዓመታት ንብዙሓት ዘዛረበን ዘይድገም ብቕዓት ዘርአየን ብሉጽ ተጻዋቲ ዓለምና ከም ዝኾነ ዘመስከረሉ ጾታት ውሑድ ኣይኮነን ብጠቕላላ 778 ጸወታታት ተሰሊፉ ንባርሳ ዝተጻወተ ሜሲ ዝበዝሐ ጸወታታት ዘካየደ ክብረ ወሰን ባርሳ ዝሓዘ እዩ 672 ሾትታት እውን ብሽሙ ኣመዝጊቡላ እዩ እዚ እውን ክብረ ወሰን እዩ 305 ውድኣት ኳዓሳሱ ኣቐቢሉ እዩ ክብረ ወሰን ምዃን እዩ ከምኡውን 6 ባላንዶር ተዓዊቱ እዩ ክሳብ ሕጂ ተታሒዙ ዘሎ ክብረ ወሰን እዩ ብሓፈሻ ድማ 35 ጽዋዓት ምዛጋንታ ዝዓተረ ኮኸብ ዓለምና ሊዮኔል ሜሲ ኣብ ነፍስ ወከፍ ደቂቕ ሓዱሽ ሓበሬታ ኣብ ዝወጸሉ ግዜ ከም ዘለና ዝፍለጥ እዩ ኣብ ዝሓለፈ ዓመት እውን ሜሲ ምስ ሲቲ ዳርጋ ወዲኡ ኣብ ዝበሃለሉ ግዜ በጺሑ ምንባሩ ይዝከር ሎሚ እውን ሓዱሽ ነገር ክፍጠር ይኽእል እዩ ዝበዝሕ ሚእታዊት ግና ሜሲ ምውጽኡ ዝተረጋገጸ እዩ ዝመስል ኣድናቂ ሜሲ ምዃኑ ዝፍለጥ ጋርዲዮላ ድዩ ከፈርሞ ወይስ መሓዙቱ በዓል ኔማር ዘለዎ ሃብታም ጋንታ PSG ወይስ ካልኦት ጋንታሳትን ንሜሲ ከፈርሞም ሓሳባትኩም ክትልግሱልና ትኽእሉ ኢኹም ናብ ካልኦት ሓበሬታታት ምስ ንሰግር ጋንታ ማንቸስተር ሲቲ ንእንግሊዛዊ ተጻዋታይ ኣስቶን ቪላ ጃክ ግሪሊሽ ናይ ዓዲ እንግሊዝ ሪከርድ ብዝኾነ ዋጋ 100 ሚልዮን ፓውንድ ከም ዘፈረመቶ ተገሊጹ ንሽዱሽተ ዓመት ምዛ ጋንታ ዘጽንሖ ውዕል እውን ፈሪሙ እዩ ጃክ ግሪሊሽ ካብ ኣስቶን ቪላ ወጻኢ ወላ ሓንቲ ጋንታ ዘይፈልጥ ተኣማኒ ጋንታ ኣስቶን ቪላ ምዃኑ እዩ ዝግለጽ ፍቕሪ ኣስቶን ቪላ ካብ ቤተሰቡ ከም ዝወረሰ እውን ዝሕበር ብምልእታ ስድራ ግሪሊሽ ደጋፊት ጋንታ ኣስቶን ቪላ እያ ጃክ ግሪሊሽ ወዲ 6 ዓመት ህፃን ኮለዩ ምዛ ጋንታ ምጽዋት ዝጀመረ ክሳብ ሕጂ እውን ምስታ ጋንታ ጸኒሕ እዩ ኮይኑ ግና ኣስቶን ቪላ ካብተን ተናሓናሕቲ ዋንጫ ዘይምዃና ሲዒቡ ናብ ሲቲ ክመጽእ ተገዲዱ ካብ ዛዕባ ኩላን ብጣዕሚ ዝፈትዋን ጋንታ ምፍላይ ብጣዕሚ ከቢድ እዩ ኮይኑ ግና ንዝሓሸ ነገር ናብ ብልጽቲ ጋንታ ሲቲ ይጽምበር ምህላወይ ይሕጉስኒ እዩ ክብል ገሊጽዩ ግሪሊሽ ሲቲ ካብ ዝጠመተቶም ተጻወቲ እቲ ካልኣይ ሃሪ ኬን እዩ ቶተንሃም በቀሊሉ ክትሰዶ ዘይምኽኣላን ሕጂ ድማ ጉዳይ ሜሲ ተወሲኽዎ ምናልባት ናይ ኬን ጉዳይ ኣጠራጣሪ ምዃኑ ብዙሓት ይገልጹ ካልእ ንጃክ ግሪሊሽ ዝሰኣነት ኣስቶን ቪላ ንዳኒ ኢንግስ ካብ ሳውዝሃምፕተን ኣፈሪማቶላ ኣስቶን ቪላ ንዳኒ ኢንግስ ብ25 ሚልዮን ፓውንድ ናብ ጋንታኣ ዝጸንበረቶም ኤሚሊዮ ባላክ ወዱ ንናይ ቀደም ተጻዋታይ ሃገራዊት ጋንታ ጀርመንን ቸልሲን ዝነበረ ማይክል ባላክ ኣብ መበል 18 ዓመቱ ካብ ዝዓለም ተፈልዩ እዚ ወዲ 18 ዓመት ንኡስ ኣብ ፖርቹጋል ከተማ ሊዝበን ብኳድ ባይክ እናተዘናግዑ ብዘጋጠሙ ሓደጋ ዓሪፉ በዚ ድማ ጋንታ ቸልሲ ሓዊሱ ብዙሓት ናይ ጽንዓት ይሃብ ደገፍ ንማይክል ባላክ እናገለጻየን
ባላክ ካብ 1999 ክሳብ 2002 ምስ ባየር ሊቨርኩሰን ካብ 2002 ክሳብ 2006 ምስ ባየር ሙኒኽ ካብ 2006 ክሳብ 2010 ምስ ቸልሲ ካብ 2010 ክሳብ 2012 ደጊሙ ምስ ባየር ሊቨርኩሰን ዝተጻወተ እዩ። ሓደ ካብቶም ብሉጻት ተጻወትቲ ማእከል ምዃኑ ብዙሓት ይምስክሩሉ። ባላክ ኣቦ 3 ቆልዑ ካብ ቀዳመይቲ ሰበይቱ ዝወለደ እንትኸውን ኢሚልዮ ዝሞይቱ ዘሎ ካልኣይ ውላዱ እዩ። እምበኣር ተኸታተልትና ናይ ሎማዓንቲ ናይ ስታር ስፖርት ሓበሬታትና እዚኦም መስሉ ነይሮም። ኣብ ካልእ ብኻልእ ስጋብ ንራኸብ። ሰላም